እሺ፣ መጀመርያ ላይክ እና ሰብስክራይብ ምግባር ቤተሰብ ይኹኑ። ናይ ሎማዓንቲ ፕሮግራምና እንታይ ንርኢ? ጃቫስክሪፕት ኣውትፑት ማለት እዩ። ኣብ ኣውትፑትና ከመይ ጌርና ዲስፕሌይ ንገብር ንኽእል ማለት እዩ። ጃቫስክሪፕት ማለት እዩ። ስለዚ መጀመርያ ቴክስት ኤዲተር ከፊተ ኣለኹ። እቲ ዝጥቀመሉ ቴክስት ኤዲተር ቪዥዋል ስቱዲዮ ኮድ እዩ። እዚኣ ኣላ ቪዥዋል ስቱዲዮ ኮድ ማለት እዩ። ስለዚ ክሪኤት ፋይል ይገብር ማለት እዩ። ክሪኤት ፋይል፣ ፋይል ከፍት እሞ ናይ ሎማዓንቲ ጃቫስክሪፕት ኣውትፑት እዩ ማለት እዩ። ስለዚ ኢንተር ኢለ እሞ ኣብ ዴስክቶፕ ካብኡ ጃቫስክሪፕት ቱቶሪያል ዝበለ ጃቫስክሪፕት ቱቶሪያል፣ እሺ፣ እዚኣ ጃቫስክሪፕት ኣውትፑት .html ደስ ይብል ገለ ማለት እዩ። HTML ክሪኤት ፋይል ኢለ እሞ፣ እሺ፣ ስለዚ ሽፍት ፕላስ 1 ንብል እሞ ኢንተር፣ ካብኡ ቦዲ ኮንተንት ከድና ልክዕ ሄዲንግ እና ፓራግራፍ ከም እንጥቀመሉ ኩሉ እዚኣ ሄዲንግ ክንጥቀሙ፣ እሺ፣ ጃቫስክሪፕት ኣውትፑት ቱቶሪያል ማለት እዩ። እዚኣ ፓራግራፍ ማለት እዩ። ፓራግራፍ፣ እሺ፣ ኣብ ፓራግራፍና ID ኣትሪቢዩት ንጥቀም ማለት እዩ። ID ኣትሪቢዩት ንጥቀም ዘለና ሎማዓንቲ ኣውትፑትና ማለት እዩ። ID ና ኣውትፑት እዩ። ID ና ኣውትፑት ማለት እዩ። ካብዚኣ ኣብ ቦዲ ሴክሽን ስክሪፕት ታግ ንጥቀም ማለት እዩ። ባይ ዘ ወይ ኣብ ሄዲንግ ሴክሽን እውን ንጥቀም ንኽእል ኢና። ግን መብዛሕትኡ ኣብ ቦዲ ሴክሽን ስለ ንጥቀም እዩ። ኣብ ኩሉ ንጥቀም ንኽእል ኢና ማለት እዩ። ስለዚ እዚኣ ስክሪፕት ታግ ንጥቀም ማለት ስክሪፕት ታግ። ካብዚኣ ዲስፕሌይ ኣውትፑትና ንጥቀመሉ ፋንክሽን ዶክመንት ትበሃል ኣሎ ማለት እዩ። ዶክመንት፣ እዚኣ ዶክመንት ኣላ፣ ዶት እሞ ጌት ኤሌመንት ባይ ID እዚኣ ማለት እዩ። ካብኡ ብራኬት ንኸፍት እሞ ID ና እንታይ እዩ? ID ና ኣውትፑት፣ ካብኡ ዶት ኢነር ኤሌመንት፣ ኢነር HTML ማለት እዩ። ኢነር HTML ኢዝ ኢኳልስ ቱ እሞ ለምሳሌ ዝኾነ ነምበር፣ ድምር ነምበር ነቕምጥ ተኾይንና ዲስፕሌይ ገይርና ተኾይኑ ማለት እዩ። ለምሳሌ 66 ድምር 9 ኢልናዮ፣ ኮለን፣ ካብኡ ሴቭ ንገብሮ እሞ እዚኣ ከድና ራይት ክሊክ ንገብር ኣብቲ ፋይል ኔምና ማለት እዩ። ኦፕን ኢን ኣዘር ብራውዘር፣ ካብኡ ጉግል ክሮም ዊንዶው ሪኢኹም። እዚ ሄዲንገይ፣ ሄዲንግ ሉ ጃቫስክሪፕት ኣውትፑት ቱቶሪያል መፂኡ ኣሎ። ካብኡ ሪዛልት ከዓ ኣውትፑት እንታይ ዲስፕሌይ ገይረ ኣሎ? 75 ማለት እዩ። 75 ምኽንያቱ እዚ 66 ክድመር 9 ማለት እዩ። እዚ እንታይ ይበሃል? ኢነር HTML ብምጥቃም ማለት እዩ። ኢነር HTML ብምጥቃም ኣውትፑትና ዲስፕሌይ ገይርና ኣለና ማለት እዩ። ካልእ መንገዲ ከዓ በተን ተጠቒምና እውን ኣውትፑትና ዲስፕሌይ ምግባር ንኽእል ኢና ማለት እዩ። በተን፣ ንኣብነት ኣብዚ፣ እሺ፣ ብዙሓት መግለፂ ኣውትፑት ኣርባዕተ እዮም እቶም ንጥቀመሎም። ካብ ኣርባዕቲኦም ሓዲኦም ምጥቃም ንኽእል ኢና። የግድ ኣርባዕቲኦም ዝብል ነገር የለን። ግን እዛ ኣብነት እዚኣ ዶክመንት ይገብራ ማለት እዩ። ኮሜንት ይገብራ እሞ ካብዚ በተን ክጥቀም ተኾይነ በተን ታግ፣ እሺ፣ ኣብ በተን ታግ ታይፕ ዝበሃል ኣትሪቢዩት ይጥቀም ማለት እዩ። ታይፕ፣ ካብዛ ታይፕ ከዓ በተን እያ ባዕላ። እሺ፣ ኣብዚኣ ከዓ ኦን ክሊክ፣ ዋን ክሊክ ይጥቀም። ኢኳልስ ቱ ኢለ እሞ ኮቴሽን ማርክ ዶክመንት ዶት ራይት፣ ራይት ብራኬት ገይረ ካልእ ኣውትፑት ማለት እዩ። 66 ክድመር 9 ክሊክ ሚ፣ ክሊክ ሚ፣ ሴቭ። ከዚ እዚ ኣውትፑትና ድማ ጎኒ ጎኒ ሴቭ ገርና ሪፍሬሽ ገረ፣ ሪፍሬሽ ገረ ክሊክ ሚ ትብል መፅያ ማለት እዩ። ከዛ ክሊክ ሚ ምስ ገርዋ ብበተን ስለ ዝጥቀም ከዚ ክሊክ ተገይራ 75 ውፅኢት መፅያ ማለት እዩ። ክሊክ ገይሮም 75 መፅያ ማለት እዩ። እሺ፣ ካሊእ ከዓ እንደገና ከዓ እዚኣ ኮሜንት ንገብራ እሞ ኮሜንት ንገብራ እሞ ኮንሶል ዝበሃል ከዓ እኒኦ። ኮንሶል ሎግ ተጠቒምካ ኣውትፑትካ ዲስፕለይ ምግባር ዝከኣል ማለት እዩ። ስለዚ ኮንሶል ዶት ሎግ ዝበሃል ኣሎ። ሎግ 66 ክድመር 9 ከም መወዳእታ ሰሚኮሎን ኦር ሴቭ። እሺ፣ ከድና ሕዚ ሪፍሬሽ ክገብራ እየ። ኣይመፀትለይ ግን ኣብ ምምፃእ ኣውትፑት እዚ ራይት ክሊክ ትገብሩ እሞ ኢንስፔክት ክሊክ ትገብርዋ። ኢንስፔክት ምስ በለት ኮንሶል እዚ 75 መፅያትና እዚኣ ውፅኢት ማለት እዩ። ብኮንሶል ሎግ ተጠቒምና እውን ኣውትፑትና ዲስፕለይ ምግባር ንኽእል ኢና ማለት እዩ። 75 መፂና ኣላ ማለት እዩ። እሺ፣ ካሊእ ከዓ ብካሊእ ከዓ ዊንዶው ኣለርት ዝበሃል እውን ኣሎ። እዚኣ እውን ኮሜንት ገብራ እሞ ኮሜንት ገብራ። እሺ፣ ከዚ ከዓ እንታይ ይበሃልና? ዊንዶው ኣለርት፣ ዊንዶው ኣለርት፣ ዊንዶው ዶት ኣለርት፣ ዊንዶው ዶት ኣለርት ንብል እሞ ብራኬት 66 ክድመር 9 ካብ ብራኬት ኣውፂእና ሰሚኮሎን ሴቭ። እሺ፣ እዚኣ ከዓ እሺ፣ ኦኬ፣ ሪፍሬሽ ክገብራ እሞ እዚኣ ከዓ ተመፀኛ ዚስ ፔጅ ሴስ 75 እዚኣ እንታይ ትበሃል? ብዊንዶው ኣለርት ማለት እዩ። በዚ ዝኾነ ኮምፒውተር ዝኾነ ሽግር ተልይዎ እውን ብዊንዶው ኣለርት ዝኾነ መሰጅ የጠንቅቐና ወር ወይ ከዓ ኣውትፑት ከዓ ከምዚ ዓይነት ኣለርት የምፀልና ማለት እዩ። ዚስ ፔጅ ሴስ 75 ድምርና ክልቲኦም ተጠቒሙ ማለት እዩ። ድምርና ክልቲኦም ተጠቒሙ 75 የምፀልና እዩ። ምኽንያቱ 66 ክድመር 9 75 ስለዝኾነ ማለት እዩ። ስለዚ ፕሮግራምና ብኣርባዕተ ዓይነት ርኢና ኣለና ማለት እዩ። ሓደ HTML፣ ሓደ ኢነር HTML ዝብል ብኡ ዲስፕለይ ገርና ኣለና። ካልኣይ ከዓ ኮንሶል፣ ሳልሳይ ዊንዶው ኣለርት፣ ራብዓይ በተን ተጠቒምና እውን ርኢና ኣለና ማለት እዩ። ስለዚ ብኣርባዕቲኡ ዓይነት ዲስፕለይ ምግባር ንኽእል ኢና ማለት እዩ። ስለዚ ኣብ ቀፃሊ እስካብ ንራኸብ ደሓን ፅንሑ። ላይክ ን ሰብስክራይብ ኣይትርስዑ።